سلام تعني حبلي كوراتن فتواتن تخطاتلتي مدب سابوين تايمس لمون كم تلمود نزع للسحرنا يوم حصرتن وانا نزلنا مزينات حيزنا لكم مسئنا لنا نسانا مكتالكم نعدم فلما عندنا تطمنا بكم كنقبل عبا تقرأي زنقصاصو تقومت بوليتيكان ودفات حوحت كاب سلطان نمألاي سلطان نمقوز أرز قبرو زلو كبير زتابح لحاد غنيا من قصاص متنقاطها قريب لهم زرزرو عب مدلاونا قترخبو ويهم جنرال زودو كيروس عبا تقرأي كوينات كمزو الرقاقيصة نحوحات نملعل ناف كينات كن آتوينا كتبل أقرى مريتو هيبالا زرزرو بصفحو كترخبوهم بركز بولو وانا مدلاو عبانا لما انت مدلاو ناخد رخبوهم لايك كومنت شير سبسكرايب ندقوركم ناخد كتاتولنا بتحتنا نعدم شامبيونا أفريقيا 2025 زخونت بشكليتين يصقيك حصاي أب جرمن كتمالي بزيك مستر كب فلتي بروفيشنال كان تقدم بشكليتا دكانستم كانين سرام وعلى فريما إمباسي جرمن أب إثيوبيا لومي أبزركو حبريتا كم زملختم وناني تزلع على بقعة شامبيونا أفريقيا 2025 زخونت بشكليتين يصقيك حصاي مستا أب جرمن كتمالي بزيك مدبرة فلتي بروفيشنال كان تقدم بشكليتا صرقا دكانستيو زخونت كانين سرام وعلى مفرما أزيكور عزف تركم زخونة رئيسلهم كهوب بشكليتين صقي كحصاي اب تقري إلى جمرت وددر بشكليتا اب حدار 2025 اب كينا اب تقايد شامبيون افريكا بمقصل مالتات جينير اي تيتين رود ريسن دك انستيو خوينا زبلات امباسي عزو بشكليتين صقي كحصاي اب وددرات بشكليتا زمزغبتم عود راح زي خونا ملكت تبعت قراصنتن صعرن بمخانون كرعت فطيراتنا يكبل امباسي اب ززرقو حبريتا رئيسلهم أمرارها أبيات عيو جزياو من محدار تقرأها أبي أفتصاص مدبات منقستي مخرو خمزة له تقليص تمالك لتتحسس كل تشن عصر شمانتن عامة مرته أبي كتمام قلم أدراش حاولت السماعات زي مرقم مدبات منقستن كأسأل أنفتات صراحتن اتم أمرارها زكايد وزرلو زته لمون كمز قصة تقليص لهم اتمدرخ زته قمقامن ببريزيدنت جزياو من محدار تقرأ ليتنار جنرال تادس ورد أن تمرحز قصة خوينم حلف صراحتي بمقمقام كأسأل أنفتات نسيرهم متو مخانم تتقيسلهم ميجر جنرال كنفدانيو تግራይ بجت اندحبت بجت كتكلا ايغبان كبل غريصوم ميجر جنرال كنفدانيو اب تحت قصصر منግስት ኢትዮጵያ አትዩን ነው ዝበለ ዋና اب ቤት ማሰር ተጸልሐ እንትኸውን መንግስት ኢትዮጵያ በመጥፍ አካሲሶ اب ቀይድ ድሕር ምእታው በስተገበረ ሰፍሕ ዝበለ ነዊሕ ግዜ ዝወሰደ ምርመራ ምንም ዓይነት ጥፋት ከም ዘይብሉ ድሕር መረጋጽ ብነጻ ከም ዝተለቀቀ ዝዝከር እዩ ሜጀር ጀነራል ክንፈዳኛው ኣብዚ ሕዝዋን اب ዝተፈላልዩ ፖለቲካን ጉዳይ ትግራይ اب ዝተረኸበ መድረኽን ሚዲያን እንዳቀረበ ጉዳይ ፖለቲካ ትግራይ በመተንታን ዝፍለጥ እዩ ብፍላይ ኣብዚ ቅንያት اب ብራካሾ በመቅረብ ዝሐለፈ መልእኽቲ ድማ ቀልብ ማዕኸናት ዜና ሲሒቡ ይርከብ ትግራይ ካብ ምስ ኢትዮጵያ መቀጻል ናብ ኤርትራ ተጽምበር ይምረጽ ክብል ዝገልጽ ሜጀር ጀነራል ክንፈዳኞ ምስ ኢትዮጵያ መቀጻል ባርነት እዩ ምስ ኤርትራ ምጽምበር ድማ ናጽነት ክብል ዝጠቀሰ እንትኸውን ህዝብ ትግራይ ባርነት ወይ ከዓ ናጽነት ክመርጽ ኣለዎ ክብል መልእኽቱ ሕሊፉ እዩ ካብዚ بتوثقي أبز قنيات فيدرال منقسي نتقرأي زخلكولو بجت بمتقس ميجر جنرال كنفدانيو ازي فاتسيبو تقبال نتسيبولو تقرأي بجت اندحابته بجت تخلالو بايتاك فتر اي قبان كبل بتري كوك استرائيلو تقرأي حقن سرعات فيدرال منقسي اخبيرا زي تأكب قبرتات ان فيدرال منقسي اندار اخد تركب كبل تقس انتخون حقن سرعات زي ختلقف عينيا سرعات قن تقرأي بجت اندخل كلام هزبي بيستفل علي من قد كحلق يسرح اللو كبل ترر زبل وقسو أسمع اللهم
ኣብ ትግራይ ዝንቀሳቀሱ ተቃወምቲ ፖለቲካን ውድባት ኣብ ዝቅንያት ዘንጸባርቕዎ ዘለዎም መልእኽቲ ኣመልኪቱ ተቃውሞ እንዳገጠሞም ይርከብ። እዞም ተቃወምቲ ፖለቲካን ውድባት ካብ ዝቀረቡ ናይ ተቃውሞ ሓሳባት ድማ ከም ዝስዕብ ውስኑ ናባኹም ክነብል ትግራይ ዘለኹም ተቃወምቲ ፖለቲካን ውድባት ተፈተወ ተጸለም ውጽኢት ቃልሲ ህዝቢ ትግራይን ውድብ ሕወሓት ምዃንኩም ክትዝንጉዑ የብልኩምን። ስለዚ ተቃወምቲ ውድባት ትግራይ ዲሞክራሲ ክዕንብብ ኣብ ትግራይ ዘላቂ ሰላም ክመጽእ ህዝቢ ትግራይ ካብ ከርፋሕ ናብራ ክናቀፍ ልምዓትና ክሳለጥ ከይተምሃረ ዝተምሃረ ህዝብና ክንክሕስ ኩሎም ክብርታትን ባህግታትን ከምኡ ድማ ዕላማታት ህዝቢ ትግራይ ክንትግበር ድሌት ህዝብና ክነንብብ ኣብ ዝግብኡ ኣጀንዳታት ኣብ ክንዲ ምዝተም ወግሕ ፀብሐ ኣጀንዳኹም መበገስኹም ስልጣን ሃቡና መወዳእታ ድማ ስልጣን ሃበና እዩ ኮይኑ ዘሎ ክብሉ ወቀሳታት እንዳስምዑ ይርከቡ። ስልጣን ድማ ኣብ ሰጣሕ ሜዳ ስቂልካ ሰለስተ ዛረብካ ዝርከብ ኣይኮነን። ናይ ስልጣን ምርካብ መንገድታት እንታይ ምዃኖም ምፍላጥ ኣገዳሲ እዩ። ካብዚ ብዝዘለለ ድማ ጸርፍን ጸለመን ሕወሓት እዚ ዝበሃል ስትራቴጂ ዘመንጩ ሓሳብ ነቲ ስትራቴጂ ፈጻሚ ፖሊሲ ነቲ ፖሊሲ ድማ መፈጸሚ ስልቲ ወይ ከዓ ታክቲክ ኣውፅኡ ንህዝቢ ትግራይ ክሳብ ሕዚ እዚ ዝበሃል መማረፂ ሓሳብ ክተምፁ ፈጺምኩም ኣይከኣልኩምን ጥራሕ እንተይኮነስ ክትሓስብዎ እውን ኣይከኣልኩምን ክብል እቲ ወቀሳ ይቕጽል። ስትራቴጂኹም ሓንትን እያ ንሳ ድማ ሕወሓት ንምጥፋእ ምዘይት መኽርዎ ኣካል ይኹን ትካል ከምዘየለ ኩሉ ኣንዳዕድዩ ይፈልጥ እዩ። ብፍላይ ድማ ህዝቢ ትግራይ ጠንቂቁ እዩ ዝፈልጦ። ስለዚ ሕዚ ክትገብርዎ ዝግባእ ብዛዕባ ኩነታት ትግራይ ተገንዚብኩምን ተረዲእኩምን መዋጽኦ ትግራይን ህዝቢ ትግራይን ማእኸል ዝገበረ ኣተሓሳስባ ኣረኣያን ተግባር ሒዝኩም ፈቆዶ ኬንዳታት ብጥሜት ዝሓለቕ ዘሎ ህዝቢ ብዛዕባ ተመዛበላይ መምላስ ብዛዕባ ግዝኣታዊ ሓድነት ትግራይ መምላስ ብዛዕባ ፍትሕን ተሓታትነትን ክህሉ ምቅላስ ብዛዕባ ትግራይን ህዝቢ ትግራይን ንምድኻም ንምንብርካኽ በብመዓልቱ ዝግበር ዘሎ እገዳታት ምቅላስ እዩ ክብል እቲ ወቀሳ ተጠናኺሩ ይቕጽል። ይኹን እምበር ኣብ ልዕሊ ጸላእ ህዝቢ ትግራይ ዝኾነ ፌደራል መንግስቲ ሓንቲ ክትብሉ ዘይከኣልኩም ብዛዕባ ስልጣን ኣካፍሉና ግን ብመግለፂ ህዝቢ ትግራይ ኣደንፂኹም ኢኹም። እዚ ድማ ኣብ ታሪክ ትግራይ ስልጣን ህዝቢ እሚንካ ብመረፃ ዝርከብ እምበር ኣብ ሜዳ ዝርከብ ከም ዘይኾነ ኩላትና ንፈልጥ ኢና። ዝረኸበ እውን እስካዕ ሕዚ ኣይረኣናን ኣይሰማዕናን። ብሓፈሻ ትግራይን ህዝቢ ትግራይን ብሰላማዊ ዲሞክራሲያዊ ቃልሲን መረፃን እምበር ምስ ጸላኢ ተመሻጢርካ ናብ ጸላኢ ተመሓፂንካ ደገ ሰላም ጸላኢ ተመሓፂንካ ይኹን ለሚንካ ዝርከብ ስልጣን ኣብ ትግራይ ፈጺሙ ኣይክህልን እዩ። ብኣንጻሩ ኩሎም ሓሳባትካ ንህዝቢ ትግራይ ኣፍሊጥካ እሚንካ ብመረፃ ጥራሕ እዩ ስልጣን ዝርከብ። ገለገለኹም ኣብ እዋን መኸተ ተሓሽከርቲ ፒፒ ኮንኩም ኣብ ልዕሊ ህዝቢ ትግራይ ጆኖሳይድ ክፍጸም ዝገበርኩም ኢኹም ዝበለ እቲ ወቀሳ ስለዚ ካብቶም ዘየልዩ ሓጠው ቀጠው ወፂኹም ህዝቢ ትግራይን ካብቲ ገጢሙ ዘሎ ሓደጋ ክንወፅም መዋጽኦ ምእላሽ ንህዝቢ ትግራይ ምምላስ ተቃዋምቲ ትግራይ ጥራሕ ምዃን ናይ ህዝቢ ትግራይ ተላእኽቲ ጥራሕ ምዃን ኩነታት ተገንዚብካ ብሓድነት ንምውፃእ ደጋዊ ሓይሊ ምምካት ጥራሕ እዩ ዘዋፅም። ካብዚ ካሊእ መማረፂ የለን ጥራሕ እንተይኮነ ክህሉ እውን ኣይኽእልን። ስለዚ ነቲ ልምዓትን ሰላምን ዝጠልብ ህዝብና ናብ ንቡር ህይወቱ ንኽምለስ ብሓባር ንሰለፍ ክብል እቲ መልእኽቲ ይዛዘም። ኣብ ትግራይ ኩናት ፈጺሙ ዘይተርፍ ክትብል ሜጀር ጀነራል ዘውዱ ኪሮስ ገሊጻ። ሜጀር ጀነራል ዘውዱ ኪሮስ ኣብዚ ጉዳይ ኣመልኪታ ኣብ ዝዘርግሐቶ ሓበሬታ ከም ዝጠቐሰቶም ኣብ ትግራይ ፈጺሙ ኩናት ኣይተርፍን ክትብል ንኩናት ዝዕድም ኣዘራርባ ርእይቶ ሂባላ። ዘውዱ ኪሮስ ሓራ መሬት ብዝብል ተወዲቡ ንዝንቀሳቐስ መርእሰይ እንዳመርሐት ኣብ ልዕሊ ትግራይ ካሊእ ደማዊ ኩናት ንምውላዕ ትንቀሳቐስ ከም ዘላ ዘረጋግጽ መልእኽቲ ከም ዝሃበት እዩ ዝተጠቐሰ። ኣብ ክልል ዓፋር መናእሰይ ምእካብ ኣብ ክልል ትግራይ ኩናት ሕድሕድ ንምውላዕ ሰፊሕ ምንቅስቃስ ትገብር ዘላ ጀነራል ዘውዱ ኪሮስ ህዝቢ ትግራይ ዳግም ኣብ ትግራይ ኩናት ክውላዕ እዩ ኩናት ሕድሕድ እንተመፂኡ ድማ ዝኸፍእ ክኸውን ዝብል ስጋት ኣለዎ። ካብዚ ብምብጋስ እንታይ ትብል ዝብል ሕቶ ዝቐረበላ እንትኸውን ኣብ ትግራይ ኩናት ኣይተርፍን ክትብል ክትጠቅስ ትርአየላ። ሸቕሎት ህዝብና ይርድአና እዩ ይኹን እምበር ኣብ ትግራይ ዘሎ ስርዓት ንምዕላይ ናብ ኩናት ክንኣቱ ኢና ክትብል ኣዘራርባ ርእይቶ ሂባላ።